ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። እምበኣር ኣብዛ ቪድዮ እዚኣ ኣዝዩ ኣገዳሲ ሓበሬታ ሒዘልኩም ቀሪበ ኣለኹ። መቸም ኣብ ዝሓለፈ ዓመታት ሃገራዊ ኣገልግሎት ሳዋ ክበሃል ከሎ ኣብዚ ከምዚ ጊላነት፣ ባርነት፣ ገለመለ እናተባህለ ብዝኾነ ይኹን መላገፂ ኮይኑ ነይሩ። እምበኣር እታ ኩሉ ሰብ ዝላገፀሉ ዝነበረ ሎሚ ኣብ ኤውሮጳ ግዱድ ዕስክርና ክተኣታቶ እዩ ዝበሃል ዘሎ። ብትኽክል ስለምንታይ እዩ? ንፋሽን ሾው ኢሎም ኣይኮኑን ዝገብርዎ ዘለዉ። ሰኪሪቲ ናይ ዓለምና ኣብ ኣዝዩ ካብ ግዜ ናብ ግዜ ናብ ዝኸፍአ መኣዝን ይኸይድ ስለ ዘሎ፣ ሃገራት ድማ ወተሃደራዊ ዓቕሚ ናተን ንክሐይላ ክብገሳ ከለዋ ክንርኢ ኢና። እተን ካብ ነዊሕ ጠሚተን ወተሃደራዊ ሓይለን ኣበጊሰንን ደልዲለን ዝጸንሓ ጽቡቕ ግዜ ክህልወን እዩ፣ ነብሰን ዘተኣማምን ሓይሊ ስለ ዘለወን። እተን ውትህድርና ከም መላገጺ ዝጥቀማሉ ዝነበራ፣ ዝላገጻሉ ዝነበራ ግን ኣብዚ እዋን እዚ they will have a very difficult time። እዚ ድማ ንምንታይ እየ ከምኡ ዝብለኩም ዘለኹ? It's going to be very, very volatile ወይ ከዓ ሓደገኛ እዋን እዩ ክኸውን፣ ምስዚ ሕጂ ምትፍናን ናይ ሓይልታት ዘሎ ማለት እዩ። ስለዚ ኤውሮጳ ደቂሶም ነይሮም፣ ብውትህድርና ይላገጹ ነይሮም፣ ንወተሃደራት ይላገጹ ነይሮም። ሎሚ እንታይ ወሪድዎም ኣሎ ክንርኢ ኢና። ክልተ ሃገራት ድማ ክንርኢ ኢና፣ ስዊድንን ጀርመንን ክንርኢ ኢና። ስለምንታይ ከምኡ ኮይኖም? ካብ ኣሜሪካ ንኔቶ ተገዲፋቶም እንታይ እዮም ክኾኑ? ኩሉ እቲ ሲናሪዮስ ክንሪኦ ኢና። ኣሜሪካ ድማ ንኤውሮጳ ክትገድፎም ምዃና በይ ትነግር ኣላ። ኣብ ቻይና እንታይ ዓይነት ወተሃደራዊ ሓይሊ ተዳሉ ኣላ ክንርኢ ኢና። ዘገርም ኩነታት እዩ። ኣብ መወዳእታ ድማ ናይ ኤርትራ ጉዳይ ኣገልግሎት ካበይ ዝተበገሰ እቲ ሓሳብ ነይሩ፣ ፕሬዚደንት ኢሳያስ ብዛዕባኡ ክዛረብ ከሎ ክንርኢ ኢና። እዚኣ ቪድዮ ብዙሕ ኣገዳስነት ክህልዋ እዩ። ላይክ ግበሩ፣ ሰፖርት ግበሩ። ናይ ዝተፈላለዩ ኢንተርቪውስ ናይ ብእንግሊሽ ካልእ ሓበሬታ ኣብ ድራር ፎር ኣፍሪካ ኣለኩም እናበልኩ፣ መጀመርያ let's start what's going on፣ ቅድሚ ናብ ናይ ስዊድን ወይ ናይ ጀርመን ምእታውና እንታይ እዩ እቲ ጸገም ኮይንዎም ዘሎ እስከ ንስማዕ። Umbrella of the United States that we keep talking about. Sure. Well, the nuclear umbrella really The war in Ukraine is entering its third year, and Russian President Vladimir Putin has repeatedly raised the specter of using nuclear weapons. Should Europe need to defend itself against such an attack, it would depend to a large extent on the United States. But is the US assurance that it will defend Europe as part of the NATO alliance reliable? Former US President Donald Trump, who's on the campaign trail ahead of elections in November, has recently threatened that he would not. So, መበል ሳልሳይ ዓመቱ ናይ ዩክሬንን ናይ ራሽያን ውግእ ካብ ዝጅምር ናብ መበል ሳልሳይ ዓመቱ ቀሪቡ ኣሎ። ኣብዚ ወርሒ 2 ቢሊ ጀሚሩ ነይሩ። ስለዚ ራሽያ ድማ ኒኩለር ሱፐር ፓወር እያ። ኒኩለራዊ ሓይሊ ዘለዋ ኤውሮጳ፣ እዚ ኩሉ ሸብዳዕዳዕ ዘብሎም ዝነበረ ኣሜሪካ ፎርኤቨር በቲ ናታ ኒኩለራዊ ዓቕሚ ከተድሕኖም መብጽዓ ስለ ዝነበራ ኣብቲ ኔቶ። እንተኾነ ክፋል ከምቲ ኔቶ ዶናልድ ትራምፕ እንታይ ኢልዎም ነይሩ? ንእሽተይ ከም just always give you that information. Never saw more money pour in to pay. They said, "Well, if we don't pay, are you still going to protect us?" I said, "Absolutely not." They couldn't believe the answer. And everybody So እዛ ቪድዮ እዚኣ ሾክ ዝገበረቶም እያ። ተዘይከፊልኩም፣ እቲ እጃምኩም ተዘይከፊልኩም ክከላኸለልኩም ኣይኮንኩን። እሳ ጥራይ ግን ኣይኮነትን ኣፍሪሃቶም ዘላ። ዋላ እጃሞም ተኸፊሎም ኤውሮጳን ኣሜሪካ ኣገዳስነቱ እናጎደለ ይመጽእ ስለ ዘሎ፣ ኣገዳስነት ናይ ኣሜሪካ ኣብ ኤስያ እዩ ዘሎ። ስለዚ ኣብ መወዳእታ ኣሜሪካ ክገድፉና ከም ዝኽእሉ ዝብል ስክፍታ ኣለዎም። ጀርመን ድማ ልዕሊ ኩሉ፣ ምኽንያቱ ኩሉ ወተሃደራዊ ዓቕሚ ናቶም ኣብ ዜሮ ዝጸንሐ፣ ከባቢ ዜሮ ዝጸንሐ ሃገር ስለ ዝኾነት፣ ሕጂ ናበይ ክብገሱ እዮም፣ ክንደይ ገንዘብ ከዋጽኡ ይጅምሩ ኣለዉ ክንርኢ ኢና። Unequivocally support Europe should he become president again. So, can Europe still depend on the nuclear umbrella of the United States, or should Europe think about a new way of organizing its nuclear deterrence? We can talk about this to Heather Williams, who is the director of the Project on Nuclear Issues at the Center for Strategic and International Studies in Washington, and she joins us from there. Thank you very much. So let's start with some basics here. What exactly is this nuclear umbrella of the United States that we keep talking about? Sure. Well, the nuclear umbrella really includes all members of NATO. NATO is a nuclear alliance. It has always been a nuclear alliance. And Article 5 of NATO says an attack on one is an attack on all members. That includes with the potential use of nuclear weapons if necessary. So, እቲ ኒኩለራዊ ኣፅዋር ዝበሃል ሓደ ካብቲ እቲ ዝለዓለ ደረጃ ናይ ምክልኻል ዝበሃል እዩ። ሃገራት ኒኩለራዊ ኣፅዋር እንተለወን እቲ ኣልቲሜት ዝለዓለ ደረጃ ናይ ነብሰን ምክልኻልን ናይ ተፈራህነትን ዓቕሚ ከም ዘለወን እዩ ዝፍለጥ። ኣሜሪካ ድማ ገለ ካብተን ብዙሕ ኒኩለራዊ ኣፅዋር ዘለዋ ሓያል ወታደራዊ ዓቕሚ ዘለዋ እያ። ብኒኩለራዊ ኣፅዋር ጥራይ ተሪእና ራሻ እያ ዝለዓለ ዘለዋ፣ ዝለዓለ ኒኩለር ሄድ ዘለዋ ራሻ እያ፣ ድሕሪኣ ኣሜሪካ፣ ድሕሪኡ ቻይና ማለት እዩ። ድሕሪአን ዘለዋ ዓዲ እንግሊዝ ኒኩለር ኣለዋ፣ ፈረንሳ ክንብል ከለና ግን ምስዚአን ሰለስተ ዝወዳደር ኣይኮነን። ኣዝዩ ኣዝዩ ውሑድ ኢና ንዛረብ ዘለና። ሶ ራሻ ኤንድ US እየን እተን ዝዓበየ ዘለወን፣ ቻይና ሕጂ ብቕልጡፍ ተርክብ ዘላ ማለት እዩ። ሶ ኣብ መንጎ ቻይናን ራሻን ዘሎ ዝምድና ድማ ሕማም ርእሲ ንኣሜሪካ ዝፈጠረላ ብሰንኪ እዚ እዩ። እዚ ኒኩለራዊ ኣፅዋር ድማ ኣብቲ ናይ ኔቶ ኣርቲክል 5 ናይ ሓንቲ ሃገር ተተሃሪማ ኩለን ሃገራት ክከላኸላላ ክበሃል ከሎ ዝኾነት ኣካል ናይቲ ኔቶ በቲ ኒኩለራዊ ኣፅዋር ናይ ኣሜሪካ ጋራንቲ ኣለዋ ማለት እዩ። ኣሜሪካ ካብ ኔቶ ተወፂኣ ግን እቲ ጌም ኮምፕሊትሊ ክቕየር፣ ኤውሮጳ ድማ ዋላ ንሳ ከይወፀት ከላ እውን ኣብዚ እዋን እዚ ዶናልድ ትራምፕ ፕሬዚደንት ክኸውን ከሎ እቲ ዘለዎም ጋራንቲ፣ ዶናልድ ትራምፕ ውግእ ኣይፈቱን እዩ ካብ ዝረኣናዮ ማለት እዩ። ስለዚ ንሳቶም ከዓ ኣብዚ ናይ ዩክሬን ሞር ውግእ ክገብሩ ስለ ዝደልዩ ዘለዉ ጋራንቲ ክቦም ከም ዘይክእል፣ so እንታይ ክገብሩ ይኽእሉ ክንርኢ ኢና ሕጂ። That doesn't mean that any attack or any invasion immediately prompts nuclear use, but it does extend the nuclear deterrent of the United States and United Kingdom to all NATO members. So that's the umbrella piece. But what does the United States gain from having nuclear weapons in Europe and, in fact, tens of thousands of troops as well? I think the big gain for the United States is a united Europe, a united alliance. And nuclear weapons arguably have helped keep the peace since the end of World War II. And so that's not just a benefit for the United States. It's actually the powerful ሕቶ እዩ ሓቲትዋ ነይሩ። መልሲ ድማ የብላን፣ መልሲ እውን የብሎም ንኤውሮጳን። ኣሜሪካ ሲ ስለምንታይ ንኤውሮጳ ክትከላኸለላ ንዝበሃል ዘሎ፣ ቀደም ኢኮኖሚክ ፓወር ሃውስ ስለ ዝነበረ ኤውሮጳ ኣገዳስነት ናይ ቁጠባ ስለ ዝነበሮ፣ ኣብቲ ግዜ ሕብረት ሶቪየት ድማ እንተደይ ተኸላኺሎምላ እንተደይ ሓጊዞማ ሕብረት ሶቪየት ንብሙሉእ ጠርኒፋ ዓባይ ሶቪየት ኮይና ንኣሜሪካ ሽግር ክትፈጥረላ ስለ ትኽእል ዝነበረት እዩ። But right now ክንርኢ ከለና ፑቲን ከስፋሕፍሕ ድሌት የብሉን። ኤውሮጳ ድማ እናደኸመ ዝኸይድ ዘሎ እዩ። እቲ ቁጠባ ናይ ዓለምና ኣብ ካሊእ እዩ ዘሎ። ኤስያ እዮም ዘለዉ እቶም ሓያላት። ናይቲ ቻይና ኣሎ፣ ኢንድያ ኣሎ፣ and then you have ኢንዶኔዥያ ኣሎ፣ ራሽያ ኣሎ። እቲ ከባቢ እቲ ክፋል ኣብ ኤሽያ ወገን ዘሎ ኣብኡ እዩ ዘሎ እቲ ፓወር ናይ ኢኮኖሚ ክኸውን። ኣውስትራሊያ ኣብኡ እዩ ዘሎ። So there is a lot of huge population ናይ ዓለምና። ነዚ ሚድል ኢስት ተመፂኻ ድማ ሳውዲ ዓረብያ፣ ኢራን፣ እቲ ዓቕሚ ሲ ኣብ ኤስያን ኣብ ኣፍሪቃን እዩ ዘሎ። ኤውሮጳ ብዙሕ ክብዎ ዝኽእሉ የብሎምን። እቲ ቴክኖሎጂ ዝነበሮም ድማ እናደኸመ ይኸይድ ኣሎ። ስለዚ ኣሜሪካ ብጣዕሚ ብረብሓ ትድረኽ ሃገር ከም ምዃና መጠን እንታይ ውሕስነት ኣለዎም ንኤውሮጳ ክቕፅልዎ ንዝብል ማለት እዩ። ክንርኢ ኢና ፅንሕ ኢልና። ነዛ ቪድዮ እዚኣ ክፋል እዚኣ ጥራይ ክርኢ ደልየ ነይረ። We will go to the next one now. Never saw more money pour in to Secretary General Stoltenberg. Well, I don't know if he is anymore, but he was my biggest fan. He said all these presidents came in, they'd make a speech, they'd leave, and that was it. And they all owed money, and they wouldn't pay. So እቲ ናይ ዶናልድ ትራምፕ ምፍርራሕ ገንዘብ ንዘይከፈለ ብፍፁም ክከላኸለሉ ጥራይ ዘይኮነስ ራሻ ዋላ ድሌት ክግበር እያ ግበርዎም ክብል እየ ብምባል ኣዝዩ ሾክ ዌቭስ ወይ ከዓ ስንባደ ዝፈጠረ ዘረባ እዩ ተዛሪብዎም። ኦልራይት፣ እዚ ግን ኣይኮነን እቲ ቀንዲ ዘዛርብ ዘሎ። ካልእ ኣርእስቲ ኣሜሪካ ፎከስ ናታ ናበይ ከም ዘሎ ራእዩ። ሕጂ ብዚኣ ቪድዮ እዚኣ ኣሜሪካ እንታይ ትገብር ከም ዘላ፣ ኣሜሪካ ኣብ ከመይ ደረጃ ናይ ቁጠባ በፂሓ ከም ዘላን ናበይ ገፃ ትኸይድ ዘላን ኣተኩሮ ናታ ድማ ናበይ ከም ዝኾኑ ክንርኢ ኢና ሕጂ። ፕሊስ ላይክ ግበሩ፣ ሰፖርት ግበሩ ኢኹም። Thank you. How many aircraft carriers are too many aircraft carriers? In your enemy's backyard, even one. But tell that to the United States. Washington is deploying five carriers to the Western Pacific. It's an unprecedented move. The US has a total of 11 carriers. So, ካሪየርስ ዝበሃላ ነፈርቲ ኲናትን ብዙሕ ኣፅዋራት ዝተሰከማ ዓበይቲ መራኽብተን ዝዓበያ ናይ ውግእ መራኽብ ናይ ኲናት እየን። 11 ሓባ ኣለዋ ኣሜሪካ ጠቕላላ። ካብኣተን ሓሙሽተ ካብዚአን ናብ ቻይና ገፃ ሰዲዳተን ኣላ። It's just crazy. ሓሙሽተ ካብኣተን ንቻይና ተፅዕኖን ጭንቀትን ንምፍጣር ሓሙሽተ ካብኣተን ናብ ቻይና ሰዲደን ኣለዋ። እዚ እንታይ ማለት እዩ? ሓንቲ ካሪየር ክትከይድ ከላ፣ ሓንቲ ካብተን መራኽብ ካሪየርስ ዝበሃላ ክትከይድ ከላ ሓሙሽተ ወይ ሽዱሽተ ንዓ ዝዕጅባ ድማ ኣለዋ ማለት እዩ። ስለዚ ንሓንቲ ሓሙሽተ ዝዕጅባ እንተኮይነን 5 ዝረብሑ 5 25 ዝኾና መራኽብ ናይ ኲናት ወይ ድማ ከባቢ 30 ዝኾና ኣብቲ ከባቢ ቻይና ከይደን ኣለዋ ማለት እዩ። እንታይ ክገብራ፣ እንታይ ክዋጥያ እየን ከይደን ዘለዋ? So almost half of them will be in the Western Pacific, five out of 11. Let's look at the warships first. USS Carl Vinson is deployed in Guam. The USS Theodore Roosevelt is deployed in Hawaii. The USS Ronald Reagan is in Japan, and two others are en route. The USS Abraham Lincoln and the Look at this. Wow. So it's very, very, very crazy. እቲ ናይ ኣሜሪካ ኣብ ልዕሊ ቻይና ዝገብርዎ ዘሎ እቲ ናይ ፓሲፊክ ውድድር ኣብ ዝለዓለ ደረጃ በፂሑ ስለ ዘሎ፣ ንቻይና ከመይ ጌርካ ፀቕጥን ተፅዕኖን ትፈጥረላ እዩ እቲ ዘሎ እቲ ስትራተጂ ናቶም ማለት እዩ። ምክንያቱ ከርእየኩም እየ ስለምንታይ ምዃኑ እቲ ምክንያት። USS George Washington. Like I said, it's unprecedented. The US has never Unprecedented ማለት ቅድሚ ሕጂ ኣጋጢሙ ዘይፈልጥ ማለት እዩ። So we are in uncharted territory ይብሉ። ቅድሚ ሕጂ ዘይተራእየ መድረኽ ኣብ ኢና ኣቲና ዘለና። ቅድሚ ሕጂ ዘየጋጠመ ኩነታት ኢና ርኢና ዘለና። ዓለምና መቸም ካብቲ ካልኣይ ኩናት ዓለም ጀሚርካ ዋላ ቅድሚኡ እውን ከምዚ ዓይነት ደረጃ ወተሃደራዊ ዓቕምታት ዘለወን ሃገራት ተበፂሑ ይፈልጥን እዩ። ተረዲኹምኒ ኣለኹም? ቀዳማይ ኩናት ዓለም፣ ካልኣይ ኩናት ዓለም፣ ኩሉ ወላ በሎ። ከምዚ ናይ ሎሚ ደረጃ ናይ ወተሃደራዊ ዓቕሚ ዘለወን ሃገራት ተበፂሐን ኣይፈልጣን እየን። ቻይና ድማ shocking level of development እያ በፂሓ ዘላ። ንኣሜሪካ ኣብ ዘሰንብድ ደረጃ ኣሜሪካ ወላ ሓንቲ ክትገብራ ኣይትኽእልን እያ። By the way፣ ኣብ ካልእ ግዜ ከምፅኣልኩም እየ። ቁጠባ ናይ ኣሜሪካ ቀዳማይ እዩ ዘሎ ኣብ ዓለም ዝበሃል፣ ንሱ ንባዕሉ እውን ሓቅነት ዘለዎ ዘረባ ኣይኮነን። ምክንያቱ እቲ industrial output እንድሕር ርኢኻዮ፣ ቁጠባ ናይ ቻይና እቲ ዝሓየለን ኣገዳስን ናይ ዓለምና እዩ። ኣሜሪካ not even close ምስ ቻይና ክትወዳደር ብቁጠባ። ምክንያቱ እቲ ናይ ኣፍራይነት ናይ ኣሜሪካ፣ ኣሜሪካ እንተ ኣጊዳትካ ምስ ግዜ ትርጉም ክህልዎ ኣይኮነን። ምክንያቱ you need nothing from America። ቻይና እንተ ኣጊዳትካ ክትለምስ ትኽእል ኢኻ። Because the biggest manufacturing hub ናይ ዓለምና ኣብ ቻይና እዩ ዘሎ። ስለዚ እቲ ኣሜሪካ ብሚድያ ገይሮም ዝዓብስዎ ዘለዉ፣ ኣሜሪካ እቲ እንኮ ንቻይና ዓብሊላታ ዘላ ብወታደራዊ ሓይሊ ጥራይ እዩ። ስለዚ ከመይ ጌርና ነዚ ምዕባለ ናቶም ደው ነብሎ እዮም ዝብሉ ዘለዉ። ቻይና ድማ ነዚ ፈሊጦም ከመይ ጌርና ኣሜሪካ ደው ከም ዘይተብለና ንገብር። እዚ ከዓ እተን ኪ ዝበሃላ ሓደ ብዝሒ ህዝቢ ዘለወን ሃገራት ምሳተን ዝምድና ትገብር ኣላ ንንግዲ ክኾና፣ ከምኡ ድማ እተን ኣገደስቲ ዝበሃላ ንኣብነት ምስ ራሽያ ዘለዎም ዝምድና ካብ ራሽያ ንላዕሊ ቻይና እያ ትደልዮ። ስለምንታይ? ኣሜሪካ ብኸመይ ከም ትፈታትና ተረዲእዎም ስለ ዘሎ። እቲ ናይ ታይዋን ዝብልዎ ዘለዉ ናብ ውግእ ክእትዎም ከም ዝደልዩ ዘለዉ ፈሊጦም ኣለዉ። ክኣትዉ ድማ ኣይደልዩን እዮም። ስለዚ they really know the game, long game እዮም ክፃወቱ። ንኣሜሪካ ከይተዋጋና በዓላ ትጠፍእ ስለ ዘላ ከመይ ጌርና ኣብ ሽግር ከይትእትወና ክንጥንቀቕ ኣለና ጥራይ ናይ ቻይና ስትራተጂ ዘሎ። Deployed more than three carriers in the Western Pacific. So why now? To send a message. Washington is involved in two wars right now, Ukraine and Gaza. Both are largely funded by the US, but the money has dried up. The US Congress is holding up Joe Biden's aid request. How much money are we talking about? More than $95 billion. It includes aid for Ukraine, Israel, and Taiwan, but chances are it won't be passed. So questions are being asked. Is the United States a reliable partner anymore? Can they depend? So this is the back, ኣብቲ ድሕሪ ባክግራውንድ ናይቲ ስቶሪ ዘሎ ኣሜሪካ ሓሙሽተ መራኽብ ኩናት ናብኡ ተቕርብ ዘላ ሓይሊ ከም ዘለዋ ንኸተርኢ ኢላ እያ። ሓይሊ ናታ ናይ ኣሜሪካ ግን ኣብ ከመይ ኩነታት ከም ዘሎ ኩሉ ሰብ ይፈልጦ ኣሎ ኣብዚ እዋን እዚ። ንሕና ከማን ንፈልጦ ኣለና፣ ግደፍ ናይ ቻይና ስለያ ኣይኮነን። So እንታይ ማለት እዩ? ኣሜሪካ ኣብ ዩክሬን overextended ኮይና እቲ ኣርሰናል እቲ ኣብ ውሽጣ ዘሎ ኣፅዋር ሴቭ ጌራቶ ዝነበረት ኩሉ ሰዲዳቶ እያ። ዝተረፈ ድማ ናብ እስራኤል ሰዲዳቶ። ስለዚ ነቲ ዘለዎም ሪዘርቭ ንክመልኡ ጥራይ ዓመታት ከድልዮም እዩ። ተረዲኹም ኣለኹም? እቲ ኢንዳስትሪያል ካፓሲቲ ንውግእ ዝኸውን ንምዕባዩ ድማ ዓመታት ክወስድ እዩ። ምክንያቱ እቲ ወታደራዊ ዓቕሚ ናይ ኣሜሪካ ብፕራይቨት ካምፓኒ ስለ ዝስራሕ፣ ንሳተን ድማ ብመኽሰብ እምበር ንሃገራዊ ረብሓ ዘገድሰን ኣይኮናን። በንጻሩ ናይ በዓል ራሽያ ብሃገራዊ ካምፓኒታት፣ ናይ ቻይና ብሃገራዊ ካምፓኒታት እዩ ዝስራሕ። ስለዚ መኽሰብን ገለመለን ዘይኮነ ሃገራዊ ውሕስነት ወይ ከዓ ሃገራዊ ጸጥታ እዩ ዘገድሶም። ስለዚ ነቲ ዘድሊ ዘበለ ኩሉ ክገብሩ ዝኽእሉ እዮም። እዚ ድማ እዩ እቲ ነቲ ዲሞክራሲ ምስ በዓል ናይ ቻይና ስሩዕ ዝኾነ በቲ ናይ ሓደ ፓርቲ ግን ቅልጡፍ ዝኾነ ውሳነ ክወስድ ዝኽእል መንግስቲ ክወዳደር ዘይክእል። ምክንያቱ እዚ ዶ ከምዚ ዶ ከምዚ ዶ ክትብል ዓመታት እዩ ዝወስድ። እቲኣቶም ግን ከምዚኣ ከምዛ ናይ ፅፍረይ ድምፂ ምስ ገበረት they gone። ስርሖም ኣብ ስርሖም ኣትዮም ኣለዉ፣ ይሰርሑ ኣለዉ። That's why China, ራሽያ ኣብዚ እዋን እዚ highest industrial capacity ናይ ሚሊታሪ ፕሮዳክሽን ገይራ ዘላ። ኣሜሪካ ክትወዳደር ኣይትኽእልን እያ። ኤውሮጳ ኣይክእሉን እዮም። ኣሜሪካ እውን ክትወዳደር ኣይትኽእልን ኣብቲ ፕሮዳክሽን ናይ ኣፅዋር ዘለዋ ኣብዚ እዋን እዚ ማለት እዩ። እዚ እንታይ ማለት እዩ? ከምዚኦም ዓይነት ሃገራት መርሕነት ናቶም ብሓንቲ ድምፂ ኩሉ ነገር ከግብር ዝኽእል እንተኮይኑ፣ እቶም ካልኦት ብባይቶ ዶ ብገለ ዶ ዝብሉ ክኾኑ ይክእሉ እዮም። ካልኣይ ድማ ኣሜሪካውያን ብውግእ ሰልችዎም ስለ ዘሎ፣ ድሕሪ ሕጂ ኣብ ዝኾነት ሃገር ዝኸይድ ውግእ ኢድና ክንእቱ ይንደልና ዝብል ህዝቢ ኣዝዩ እናበርትዐ እዩ ዝመፅእ ዘሎ። ስለምንታይ? ቁጠባ ናቶም ንድሕሪት ተሪፉ፣ ኤውሮጳውያን ብናፃ ይመሃሩ፣ ብናፃ ሕክምና ኣለዎም። ስለምንታይ እዚ ኩሉ ኮይኑ ነይሩ? ኣብ ወታደራዊ ሓይሊ ገንዘብ ስለ ዘየውፅኡ፣ ኣሜሪካ ቢልዮንስ ቢልዮንስ ኣብ ሚሊታሪ ኢንቨስት ክትገብር ከላ፣ ራሻ ከምኡ፣ ካልኦት ሃገራት ከምኡ ክገብራ ከለዋ፣ ኤሮፓውያን ግን 0% እዮም፣ 2% ከማን ኣይገብሩን እዮም ነይሮም። ስለዚ እዝን ወዲ እዝን ድማ ነቲ ኤሮፓ ዘሎ ላይፍ ስታይል ትሪእዎ ዘለዎም፣ ሰብ ከይሰርሐ ምቾት ዘለዎ ገለ ትሪእዎ ዘለዎም፣ እቲ ክቕፅል ኣይኮነን። እዚ ሕጂ ሓደ 5 6% ናይ GDP ናቶም ኣብ ሚሊታሪ ከእትዎ እንተጀሚሮም፣ ወታደራዊ ዓቕሚ ድማ ክሃንፁ እንድሕር ኮይኖም፣ the game is going to be different. On Washington to defend them. It's a major worry for East Asia. Countries there have two challenges. One is Chinese extremism. The other is North Korea's missile tests. So what does Joe Biden do? He flexes his military muscle. Five aircraft carriers is a lot of firepower because carriers do not travel alone. They're flanked by destroyers, frigates, and patrol boats. So multiply that by five. Biden is basically telling China, "Do not get ideas." But will it be enough? I doubt it. Warships and aid are not direct substitutes. Just ask the leaders of the Pacific Islands. Three of them have written a letter to American lawmakers: Micronesia, Marshall Islands, and Palau. They've together written a letter. Last year, they renewed a deal with the US. Washington would give aid. In return, they would get exclusive access to key regions. So እንታይ እዩ ዘጋጥም ዘሎ? ብዓበይቲ መራኽብን ነፈርቲ ኩናትን ስለ ዝቐረብካ እኹል ማለት ኣይኮነን። ምክንያቱ everybody knows ኣሜሪካ overextended ኮይና ከም ዘላ ኣብ ውግእ። እዚ ኣብ ዩክሬን ዝገበረቶ፣ ኣብ ራሽያ፣ ኣብ እስራኤል ትገብሮ ዘላ፣ መብዛሕትኦም ኣሜሪካውያን እዚ ጌጋ እያ ትገብር ዘላ፣ ኣተኩሮ ናታ ብጣዕሚ እዩ ሕማቕ ዘሎ ብምባል ይኹንንዎ ነይሮም። ግን I think ኣሜሪካ ብቁዕ መርሕነት የብላን ኣብዚ እዋን እዚ። ኩልና ከም ንሪኦ ዘለና እዩ። ኣብ መዓልታዊ ሽም መራሕትን ሽም ሃገራትን ክጋገ ዝኽእል መራሒ ዘለዋ፣ ልክዕ ከምቲ ተምሃሮ ናቶም ዘራኽቦም። ስለዚ እንታይ ኢና ንርኢ ዘለና? እተን ኣብ ደሴታት ኣብ ፓሲፊክ ዘለዋ ናይ ኣሜሪካ ብኣፋ ክሕግዘኩም እየ ምባል፣ ብተግባር ግን ይርእይዎ ስለ ዘየለዉ ናብ ቻይና ገጾም ክኸዱ ደብዳበ ጽሒፎምላ ኣለዉ ንኣሜሪካ። ወይ ሓግዙና ወይ ምስ ቻይና ክንከይድ ኢና ኢሎም መጠንቀቕታ ሂቦም ኣለዉ። That was the deal. Just one problem, though. The aid has not come through. Around $2.3 billion has to be paid. This money has been clubbed with a $95 billion package. So this money, too, is on hold. And the Pacific leaders are not happy about that. Listen to what Palau's president wrote. Every day the aid is not approved plays into the hands of the Chinese Communist Party and the leaders here who want to accept its seemingly attractive economic offers at the cost of shifting alliances, beginning with sacrificing Taiwan. The Marshall Islands president had a similar warning. I'm quoting again. Further delay threatens to undermine confidence in the US and to encourage some to agree to PRC enticements. So ደብዳቤታት እናሰደዱ እዚኦም ኣይላንድስ፣ ኣገደስቲ ኣይላንድስ እዮም ኣብቲ ናይ ፓሲፊክ ዲል። ደብዳቤታት እናሰደዱ እንታይ ይብሉ ኣለዉ? እንድሕሪ ዘይትሕግዙና ኮይንኩም ንሕና ምስ ቻይና ስምምዕ ክንጅምር ኢና። ስለዚ ተሓገዝኩም ብኣፍኩም ዘይኮነ ብተግባር ኢና ንደልዮ ብምባል፣ ኣሜሪካ ድማ ኣብዚ እዋን እዚ ብሰንኪ እቲ ዘሎ ፍልልይ ናይቲ ፖለቲካ ኣብቲ ዓዲ፣ እሞ ኸዓ ምስ ዶናልድ ትራምፕ ምምፃእ ማለት እዩ፣ እቲ ገንዘብ ምሃብ ብዙሕ ኣይፈቱን እዩ ዶናልድ ትራምፕ ሓቂ ሓይሽ። ስለዚ እዚ ናብ እዝን ወዲ እዝን እዩ እቲ ንኤውሮፓውያን ኣብ ዓቢ ሽግር ኣእትይዎም ዘሎ። ብወታደራዊ ጥራይ ግን ኣይኮነን። ንጀምር ብስዊድን። ስዊድን እንታይ ኣጋጢሞም ኣሎ? Year olds hanging out on a tank is now a coming of age experience after the country brought back mandatory military service. Så jag ville ju söka till värnplikt. I wanted to be in the conscript force. My dad was in it, so I thought it would be fun. I think a lot So ስዊድን ካብተን ቀዳሞት ብግዱድ ዕስክርና ወይ ከዓ ውትድርና ብሕጊ ኣውፂኦም ግድን ክትከይድ ኣለካ ዘብል ግዱድ ዕስክርና ክጅምሩ እዮም ማለት እዩ። ምክንያቱ I don't know ከመይ ገይሮም ከብልዎ እዮም፣ but ኣብ ኤውሮጳ ትነብር ዘለኻ ውትድርና ድሕሪ ሕጂ ብፍላይ እቶም ንኣሽቱ መንእሰያት ዝዓብዩ ዘለዉ ግዴታ ክህልዎም እዩ ውትድርና። So things are not going to be the same ከምቲ ቀደም ዝነበረ ብዛዕባ ውትሃድርና ብፍፁም ዘይትፈልጥ። ኣብ ስዊስ እኮ ግዴታ እዩ ዕስክርና ክሳብ ሕጂ እውን፣ ልክዕ ከም ናይ ኤርትራ ሳዋ እዩ ዘለዎም፣ ጥራይ ተፈላላይ ስለ ዘለዎ እምበር ኣብዚ ዝኾነ ወዲ ወታደራዊ ወታደር ክኾን ኣለዎ፣ ታዕሊም ክገብር ኣለዎ፣ ስዊሳዊ ዜግነት ዘለዎ። እንተዘየለ ኣይከውን እንድሕር ኢሉ መዓት ገንዘብ መቕፃዕቲ ኣለዎ ማለት እዩ። ስለዚ ዝበዝሑ ወጣት ወታደራዊ ስልጠና ዘለዎም እዮም ኣብዚ ዓዲ፣ ኣብዚ ስዊስ ኣነ ዝቕመጠሉ፣ ኣካል ናይ ኤውሮጳ ሕብረት ስለ ዘይኮኑ ነቲ ትራዲሽናል ኣካይዳ እውን ስለ ዘይረስዕዎ ማለት እዩ። A lot of young people grows up when they're doing it because it is a reality check that everything's not about you. Conscription was common here during and after the Cold War, but it was dropped in 2010 during a dismantling of the armed forces. Mistrust of Russia and Sweden's NATO application caused a rethink. The conscripts are training here on Gotland, an island that symbolizes Sweden's drastic change in military. So ከም ትሪኦ ዘለኹም ግዱድ ዕስክርና ኣብ ስዊድን ኦፊሻሊ ክኣቱ ምዃኑ፣ ኣብ ጀርመን እውን ተመሳሳሊ ክምለሳ ኢና። ብክልቲኡ መንገዲ ሓንቲ ኤክስፐርት ጽቡቅ ጌራ ክትገልጸልና ስለ ዝኾነት። Let's go. It was virtually abandoned by the country's armed forces until 2018. Now it's the focus of Sweden's preparations for joining. ስዊድን ጥራይ ግን ኣይኮነትን ከምኡ ኮይና ዘላ፣ ዝገደደ ናይ ጀርመን እዩ ዘሎ። ጀርመን ከዓ ለንቀነ እቲ ዝነበሮም ኣካይዳ ክቕይሩ ሓሲቦም ኣለዉ። What can they do? እስከ ንስማዕ። እዚአን ገለ ካብተን ስጉምቲ ክወስዳ ተበጊሰን ዘለዋ ሃገራት እየን። Is Germany on the path to becoming a major military power? Since the beginning of the war in Ukraine, the country has been undergoing a period of intense soul-searching as it re-evaluates its responsibilities in the area of defense. In a groundbreaking address to the Bundestag following Russia's full-scale invasion of Ukraine, Chancellor Olaf Scholz declared a watershed moment, marking a fundamental shift in how Germany sees its role in the world. To talk more about this, I'm So, ጀርመን ፋንዳመንታሊ ከመይ ጌራ ትኸይድ ነይራ ንኽትቅይር ትብገሰሉ ዘላ ግዜ እዩ። ክትወፆ ድያ ኣይትወፆን፣ that's another question ወይ up for discussion, debate ክትገብረሉ ትኽእል ኢኻ። Because it's too late. ከተርክብ ድያ ኣይተርክብን፣ the game is already፣ እቲ ስራሕ እቲ ውግእሲ ተጀሚሩ ኣሎ already. So ብመሰረቱ እንታይ እዩ እቲ ፀገም? ሕጂ እዚ ኩሉ ድሕሪት ዝነበርዎ ንቕድሚት ክመፁ እንታይ እዩ ክጎድሎም ዝኽእል? እንታይ ክግበር ይኽእል? ስዊድናዊት እያ እዚኣ ኢንተርቪው ትገብር ዘላ፣ ብጉዳይ ናይ ጀርመን እውን ክትዛረብ እያ፣ ንስማዓ እያ። Joined now by Katarina Engberg, a defense analyst who previously served as Sweden's defense representative to NATO and the EU in Brussels. Katarina, you published a very interesting paper looking at how Germany is reevaluating its security role in the world. You talked with a range of government officials. What was the general message? Well, I'm surprised by the quick change of worldview of Germany. I know there's been a fierce debate in Germany regarding the need to move swifter and many complaints about Germany not taking the necessary steps in order to respond to the new realities. But for me, having followed German defense and security policy over decades, I'm surprised at the new realization, the swiftness of change of mind that I find in Berlin. And this makes it very important for all of us, not only So, ጀርመን ጀርመኒ ከም ካልኦት ሃገራት ኤውሮጳ ድሕሪ ሕጂ ውግእ ክህሉ ይኮነን ኣብዚ ኮንቲነንት ናይ ኤውሮጳ ዝብል እምነት ስለ ዝነበሮም ኒኩለራዊ ጸዓት ናቶም ዓጽዮሞ። ምኽንያቱ ግሪን ኤነርጂ ኢና ክንክተል ኢሎም ነቲ ናይ ኒኩለር ዝነበሮም ኩሉ ነገር ዓጽዮሞ። ወታደራዊ ነገር ክንገብር ኣይንደልን ኢና ብምባል ብጣዕሚ ዓለም ሰላም እያ ክትከውን ዝብል ካልኩሌሽን ገይሮም ከይዶም ነይሮም። ካልእ እቲ ምስ ራሽያ ዝነበሮም ዝምድና ንሓዋሩ፣ ምኽንያቱ ምስ ራሽያ ጥቡቕ ዝምድና ናይ ቁጠባ ስለ ዘለና ኣሜሪካ ይኹን ካልእ ክበትኮ ይክእልኒ ዝብል እምነት ነይርዎም። ኩሉ እቲ ኣሳምሽንስ ወይ ከዓ ግምታት ንሶም ወሲዶሞ ዝነበሩ ክራሽ ገይሩ። So Germany is ኣብ ዝሑል ማይ ዝተደርበየት ሃገር እያ ኣብዚ እዋን እዚ። ብወታደራዊ ጥራይ ኣይኮነትን። ኣብዚ ለንቀነ ሓደ ሓበሬታ ካብ ሚኒስትሪ ቁጠባ ናይቲ ሃገር ዝወፀ እዩ። And this is very serious. Dramatically bad. We can't go on like this. Overall, we need to invest more in this country again and get economic growth going. Now that the wind is really blowing across the country, it becomes እዚ ትሪእዎ ዘለኹም ሮበርት ሃቤክ ክበሃል ጀርመን ኢኮኖሚክ ሚኒስተር እዩ። ቁጠባ ናይ ጀርመን ድራማቲካሊ ሕማቕ ይኸይድ ኣሎ ኢሉ። We can't go like this. ብከምዚ ክንቅፅል ኣይንኽእል ኢና። Overall, we need to invest more in this country again and get economic growth going. Now that the wind is really blowing across the country, it becomes clear what we have failed to address in the last few decades. Exactly. ኣብ ዝሓለፈ ዓመታት ንገብሮ ዝነበርና ጌጋታት ብምሉኡ ተኣኪቡ መፂና ኣሎ። ቁጠባ ናትና ድማ ብሓደገኛ ቅልጣፈ ናብ ሓደገኛ መንገዲ ይኸይድ ኣሎ። ቀልጢፍና ለውጢ ተዘይጌርና ኣሜሪካ ቤላ ጌራ ከም ዝሃረመቶም ክገልፅዎ ኣይክእሉን እዮም፣ ፀገም ስለ ዘለዎም ኣብዚ እዋን እዚ። ኣሜሪካ ግን ፅቡቅ ጌራ ቀቲላቶም ንጀርመን። ሓደ ቁጠባ ናይ ጀርመን ብመሰረቱ ኣብ ሕሱር ጋዝ ናይ ራሻ ዝተመርኮሰ እዩ ነይሩ። ተረዲኹም ኣለኹም? ካብ ራሻ ብብዙሕ መንገዲ ብቐጥታ ዝመፆም ብዙሕ ኢንቨስትመንት ዝገበሩሉ ዝምድናን ከምኡ ድማ ቀረብ ናይ ነዳዲ ነይርዎም። ብከምኡ ድማ ብሕሱርን ፅፉፍን ዝመፅእ ኤነርጂ ስለ ዝነበሮም ማኒፋክቸሪንግ ሃብ እዮም ነይሮም። ኢንዱስትሪ ፋብሪካ ናይ ቁጠባ ናይ ኤውሮጳን ናይ ዓለምን እዮም ነይሮም። ናው እቲ ቀንዲ ኣገዳሲ ባእታ ነዳዲ ኣሜሪካ በቲኾሞ። ውግእ ገይሮም ኣብ መንጎ እቲ ውግእ እውን ነዳዲ ከይረኽቡ ነቲ መስኖ ወሊዖም ገዲፎም ማለት እዩ። So ጀርመን ኢሚድየትሊ ኣብ ሾክ ኣትያ ማለት እዩ። ቁጠባ ናቶም ኣብ ሾክ ኣትዩ። ምክንያቱ ብቅርሺ ገዚእኻ ትጥቀሞ ዝነበርካ ብ20 ቅርሺ ብ30 ቅርሺ ገዚእኻ ክትጥቀም ኣብዚ ናይ ዓለም ግሎባላዊ ቁጠባ ኣይዋፃካን እዩ። ልዕሊ ኩሉ ድማ ምስቲ ለውጢ ዘሎ ንክቀያየሩ እውን ብዙሕ ስለ ዝገበሮም እቲ ዘሕዝን ክፋል ድማ ኣሜሪካ ልክዕ ንዓታቶም ሾክ ዌቭስ ገይራ ኣብ ዓዳ እንታይ ገይራ? ኣብ ዓድና ኢንቨስት ክትገብሩ ተደሊኹም ሓገዝ ክንገብረልኩም ኢና ነቶም ካምፓኒታት። ስለዚ ብዙሓት ካምፓኒታት ናይ ጀርመን ፋብሪካታተን ኣብ ጀርመን ዓፅየን ንኣሜሪካ ከይደን ኣለዋ። ካብዚ ዝኸፍእ ፅፍዒት የለን። እዚ ድማ እዩ ነዚ ሚኒስትር ናይ ቁጠባ clear what we have failed to address in the last few decades. Well, it really sounds like somebody's economy is hurting. It must be that one that the entire EU targeted for implosion by wearing turtlenecks, taking short cold showers, and denying Europe Russian stuff through sanctions. I mean, it's only been a couple of years now since Habeck and his European counterparts have been talking about, quote, provoking the implosion of the Russian economy, to quote French Finance Minister Bruno Le Maire back in March of 2022, or, quote, bringing the Russian economy to its knees. So ንቁጠባ ናይ ጀርመን ዝሓሰብዎ ኩሉ ኣብ ነፍሶም እናተመለሰ በብሓደ እታ ዓንተር ናይ ወይ ከዓ ዓንዲ ሕቆ ናይ ቁጠባ ናይ ኤውሮጳዊ ሕብረት ዝነበረ ጀርመን እያ። ጀርመን እያ እታ እንኮ ግሮዊንግ ኢኮኖሚ ነቲ ኩሉ ቁጠባ ናይ ኤውሮጳዊ ሕብረት ሓያል ቁጠባ ተምስሎ ዝነበረ ጀርመን እያ። ጀርመን ድሕሪ ለሚሳ ካልኦት ኩለን ደድሕሪያ እየን። ካልእ ክገብርዎ ዝኽእላ እውን ዓቕሚ የለን። ምናልባት ከም ናይ ጀርመን ሕማቕ ኣወዳድቓ ወይ ቅልጡፍ ኣወዳድቓ ከየጋጥመን ይኽእል እዩ። በዓል ፍራንስ ጸዓት ናተን ካብ ውሽጠን ስለ ዝኾነ ካልኩሌት ዝኾነ ኣካይዳ ብሕሱር ካብ ኣፍሪቃ ስለ ዝወስዳ፣ እዚኣቶም ግን ምሉእ ብምሉእ ኣብ ራሻ ተመርኪሶም ካብ ካልኣይ ወዘን እዮም። ንራሻ ግን ከፊሎም እዮም። ይምዝምዝዋ ኣይኮኑ ነይሮም። ክልቲኦም ጽቡቕ ዝኾነ ዝምድና ኣንጻር ረብሓ ጀርመን ስለ ዝኸዱ ዘለዉ እዩ እቲ ጸገም ኮይኑ ዘሎ። ሕጂ ናብ ወተሃደራዊ ሓይሊ ንመለስ። In German policy. Well, there has been this continuous complaints about Germany not shaping up and not responding rapidly enough. But I think the political change was there fairly soon, and that was important. Then to put money and resources to the task, that's a different sort of task. And that will take time, not only for Germany, but also for my own country. Our defense sectors have been underinvested since the end of the Cold War, and will take long time to catch up and to build the capabilities that correspond to today's challenging security environment. And ናይ ዲፈንስ ኤክስፐርት እያ እዚኣ። እንታይ ትብል ኣላ? ኩሉ ነገር ገዲፍናዮ ስለ ዝነበርና ብዙሕ ዓመታትን ብዙሕ ስራሕን ከድልየና እዩ። ነቲ ዘሎ ብድሆ ናይ ወታደራዊ ዓቕሚ ናይ ሕጂ ዘሎ ከነርክብ ስዊድን ይኹን ጀርመን ሓፍ ኮፍ ክትብል ትኽእል ኢኻ፣ ኣስክርና ክትጅምር ትኽእል ኢኻ። But it takes a lot of years to build military capability፣ ተወዳዳሪ ዝኾነ ወታደራዊ ዓቕሚ ንክትሃንፅ። ዋላ ንሱ እውን ከም ኤውሮጳዊ ሕብረት ንክሃንፅዎ እውን ኣይደልዩን እዮም። ምክንያቱ ኣብ ንሓድሕደን እውን ምትእምማን ስለ ዝጎድል ዘሎ። ተረዲኹም ኣለኹም? ስለዚ ምናልባት ኣብ ካልእ ዲስካሽን ከምፃልኩም እየ። ፈረንሳ ኒኩለራዊ ፀዓት ኣለዋ፣ ሓይሊ ኣለዋ። ምስ ፈረንሳ ኮይና ብሓደ ነቲ ኒኩለር ነዕብዮ ዶ ብኤውሮጳ ተኢሎም ጀርመን ምስምማዕ ኣብያ። ምክንያቱ ክትተኣማመን መን እዩ እቲ ሓላፍነት ዘለዎ፣ መን እዩ እቲ ቀንዲ። ስለዚ ኣብ ከምዚ ዋላ እቲ ኤውሮጳ ሕብረት ሓደ ይኹን እምበር ክሰማማዕ ኣይከኣሉን ኣለዉ። እዚ ድማ ነቲ ዘሎ ወታደራዊ ዓቕሚ ንክትሃንፅ ከቢድን በዳህን ስራሕ ምዃኑ ክትፈልጥ ኣለካ። ነተን ብዓቕመን ዝገብራ ዝነበራ ዝንዕቁ ዝነበሩ ኤውሮፓውያን ሎሚ መላገፂ ናይ ኩሉ ኮይኖም ኣለዉ። I think it's might be particularly difficult for Germany for a number of reasons, but one reason being that it's just shouldering a greater responsibility now for Europe's security, as was pointed out in its national security strategy, where it's very clearly states that the aim is to become a cornerstone of European conventional defense. So trying to fulfilling that task in terms of resource allocation will take years, if not a decade, for Germany. Let's talk more about money then, because Germany is going to spend nearly 72 billion euros on defense this year. That is more than it ever has done before. It's also using a special 100 billion euro fund to meet the NATO target of ዋው! ገንዘብ ረይዎ። ቁጠባ ናበይ ገፁ ይኸይድ ከም ዘሎ ጀርመን ዘለኹም መናብሮ ቀሊል ክኸውን ከም ዘይኮነ ክርዳእኩም ኣሎ። ተመሳሳሊ ኣብ ኩሉ ሃገራት ኤውሮፓ ዘለኹም ድማ፣ ኩሉ ሃገራት ኤውሮፓ ዘለና ልከዝ ኣብ ዲፈንስ ገንዘብ ኣየውፅኡን እዮም ነይሮም። እዚ ኩሉ ገንዘብ ኣብ ትምህርቲ ዶ፣ ኣብ ገለ ዶ፣ ኣብ ጥዕና ዶ፣ ኣብ ብላብላ ዶ ዝጠፍእ ዝነበረ ገንዘብ እዩ። ሕጂ 72 ቢልዮን ኣውፂኦም ኣለዉ መጀመርያ። ሕጂ ድማ ተወሳኺ 100 ቢልዮን ኣብቲ ዲፈንስ ኢንቨስት ክገብሩ እዮም፣ ናይቲ ናይ ኔቶ ባጀት ናቶም ንክበፅሑ እንድሕሪ ኮይኖም። ስለዚ ኣይ ቲንክ ዶናልድ ትራምፕ ሓንቲ ዓባይ ሃገር ሓቲታትኒ ዝብሉ ዝነበረ ጀርመን እዮም። ነቲ እጃም ናቶም ይኸፍሉ ይነበሩን። ምክንያቱ that's why ኣብ ካልእ ኢንቨስት ስለ ዝገብርዎ ዝነበሩ እዮም ኣብ ቁጠባ ኤውሮጳውያን ንቕድሚት ይመፁ ነይሮም። ብዙሕ ልዕሊ ኣሜሪካውያን ኣይሰርሑን እዮም ኤውሮጳውያን። እዚ ኩሉ ቪድዮታት ትሪእዎ ዶ? ኣብ ኤውሮጳ 8 ሰዓት ይሰርሕ። ጀርመን ሓንቲ ሰበይቲ ምስ ወለደት ዓመት ምሉእ ስራሕ የብላን። ካበይ ኣምፂኦም ይኸፍልዎ ነይሮም? ካብ ካልኦት ሃገራት ንላዕሊ ገንዘብ ስለ ዘለዎም ኣይኮነን። ኣብ ዲፈንስ ገንዘብ ስለ ዘየውፅኡ ነቲ ገንዘብ እቲ ኣብ ህዝቢ የጥፍዎ ነይሮም። ሕማቕ እውን ኣይኮነን። ሕማቕ ግዜ ምስ መፀካ ግን እንታይ ትገብር? ከምዚ ሕጂ ምስ መፀ ቀባሕባሕ ትኸውን፣ ናብትን ናብትን ኢልካ ካብ ኣብ ሕማቕ ኩነታት ቁጠባ ከለዉ መሊሶም ገንዘብ ናብ ወታደራዊ ሓይሊ ንኸውፁ ይግደድ። ስለዚ ወታደራዊ ሓይሊ ኣብ ፅቡቕ ግዜ፣ ኣብ ግዜ ሰላም ከለካ ክትሃንፆ ዘለካ፣ ኣብ ግዜ ውግእ ክትሃንፆ ተኮይንካ ክቡር እዩ። Spending 2% of GDP on defense. Where is this money going specifically? Well, there's a lot of capabilities that have to be built up, ranging from ammunition to air defense. And Germany has made a lot of investments lately, just starting with, in terms of air capability, the purchase of the American F-35 aircraft, fighter aircraft. But it's also a question of personnel. And this is something that takes a long time for every country. እዚኣ ክስምዕዋ። This is very መጀመርያ እዚ ገንዘብ እዚ ናበይ ክኸይድ? ኩሉ ናብ ኣሜሪካ ክኸይድ። ክገርመኩም ኣሜሪካ፣ ካብ ኣሜሪካ እዮም ክገዝዎ እቲ ኣፅዋር። F-35 ዝበሃላ እተን ዝለዓላ ግሬድ ዘለዋ ነፈርቲ ኩናት እየን። ቢልዮንስ ገንዘብ ናይ ኔቶ፣ ናይቲ ኩሉ ኤውሮጳ ንዩክሬን ዝበልዎ ንኣሜሪካ ከይዱ። ተወሳኺ ሕጂ ድማ ጀርመን ንበይና ሓይሊ ኣየራ ክትሕይል ስለ ትደሊ ዘላ ቢልዮንስ ቢልዮንስ ናብ መን እያ ክሰዶ? ናብ ኣሜሪካ እያ ክሰዶ። So ኣሜሪካ they're smart። ከመይ ገይሮም ይፃወትሎም ንኤውሮጳ? ቤላ ገይሮም ይፃወትሎም ኣለዉ። ልክዕ ከምዞም ንቆልዑ ይፃወትሎም ዘለዉ እዩ። To build up the personnel needed for such an ambition to put 300,000 troops at the disposal of NATO's new forces, as Germany has done. You cannot command, well, you can if you change your policy to a conscript system, then you can command people to actually serve in the armed forces. But short of that, you have to compete in a labor market that is already tight in terms of access to young people who would want to become officers or just served in the armed forces. So, እንታይ ትብል ኣላ? ሓደ ካብቲ ዝዓበየ ብድሆ እቲ ኣፅዋር ማሽናት ገለ ክትገዝኦም ክትሰርሖን ትኽእል ኢኻ። እቲ ዝዓበየ ግን ወተሃደር ሰብ ንክትገብር እዩ። እዚ መንእሰያቶም ይርእይዎም ኣለዉ። ብዙሕ ምርጫታት ዘለዎም፣ ብዙሕ ዕድላት ዘለዎም፣ ብዙሕ ነገራት ዘለዎም ወተሃደር ምስ ሓደ ኣብ ኣይቲ ዝሰርሕ ዘሎ ወይ ኣብ ሓደ ካምፓኒ ዝሰርሕ ዘሎ ዝመጣጠን ደሞዝን ካልእን ክገብሩሉ ይክእሉን እዮም። ማለት ከምኡ እንተጌርካ እቲ ቁጠባ ክለምስ እዩ። ምክንያቱ ወተሃደር ኣየፍርን እዩ። ወተሃደር ናይዚኣቶም ከዓ ከም ናይ ኤርትራ ኣይኮነን። ናይ ኤርትራ ወተሃደር ደሞዝ ተጌርካሉ ሓላል። ስለምንታይ? ናይ ኤርትራ ወተሃደር ኣብ ሕርሻን ኣብ ዲጋን ዝሰርሕ ወተሃደር ስለ ዝኾነ። ተረዲእኩም ኣለኹም? ናይዚኣቶም ወተሃደራት ጥራይ እዮም። ዕላማ ናቶም ውግእ እንተሎ ጥራይ፣ ውግእ እንተዘየሎ ኮፍ ኢሉ ደቂሱ ዝበልዕ ጥራይ ኢኻ ዘለካ ማለት እዩ። ናይ ኤርትራ ወተሃደር ግን ኣብ ኩሉ ዝኣቱ እዩ። ስለዚ ልዕሊ ማንም ሰራሕተኛ ደሞዝ ተገበርካሉ እውን ፌር ኮይኑ ይስምዓኒ። ግን ደሓን ነዚ ንርኣዮ። I think even though it's very costly to buy all these new systems that are needed for in terms of various defense capabilities, I would point to the personnel shortages as one of the most serious challenges to German defense ambitions. But I would also underline that this is not unique for Germany. We are experiencing something of the same in Sweden, although we have reintroduced a more limited form of conscript system. But still, we have left the entire focus on professional armed So again ተመሳሳሊ ኩነታት ሓደ ኣብዚ ኣይዛረብዎን እዮም፣ ምክንያቱ ምስቲ ኣጀንዳ ናቶም ስለ ዘይከይድ። እቲ ዝዓበየ ፀገም ናቶም እዚ ናይ ትራንስጀንደሪዝም ዋላ እቲ ካልእ ኣተሓሳስባ፣ ወድን ጓልን ዶ ገለ ዶ እዚ ገለ እናበሉ ነቲ ወዲ ኣልሚሶሞ እዮም። ወዲ ተባዕታይ ኣብዚ ዓዲ ናብ ጓል ኣንስተይቲ ከም ዝቕየር እዮም ገይሮሞ ዘለዉ፣ ድኹም ወዲ ተባዕታይ ከም ዝኸውን። እዚ ከዓ ወታደር ክኸውን እውን ኣይደልን እዩ። ኣሜሪካ ኣብዚ እዋን እዚ እቲ ናይ ኣሜሪካ ዓባይ ሃገር እያ፣ ወታደራዊ ዝኾኑ ሰባት ስኢና ኣላ። ምክንያቱ ሓደ ኣብ ዘይሃገሮም ከይዶም ኣብ ኣፍጋኒስታን ናብ ገለን ክመውት ዝደሊ የለን። እዚ ኩሉ ሶሻል ሚድያ ኣንጻር ውትድርና ይዛረብ ዘሎ ኣሜሪካ። እንታይ ክገብር እየ ንሃብታማት፣ ብሃብታማት ትመሓደር ሃገር ንረብሓ ናይ ሃብታማት ከይደ ኣብ ዩክሬን ወይ ኣብ ኢራቅ ከይደ ዝሞትኩ ዝብል ኣተሓሳስባ ይመፅእ ኣሎ። ስለዚ ወታደር ክኸውን ዝደሊ የለን። ካልእ እቲ ጠለባት ናቶም እውን እቲ መንእሰይ ኣብ ኣሜሪካ ብስታቲስቲክስ ካብ 60 ክሳብ 60 ፐርሰንት ኦቨርዌይት ኮይኑ ዘሎ እዩ ዝበሃል። ክሳብ 60 ፐርሰንት ሲ በቲ ስታቲስቲክስ ናይቲ ዓዶም ሚዛን ናቱ ካብ ኖርማል ወፃኢ እዩ። ኣዝዩ ግዝፍ ኣሎ። እዚ ከዓ ሕማቕ መግቢ ስለ ዘሎ ኣብቲ ዓዲ፣ እቲ ኣነባብራ ሕማቕ ስለ ዝኾነ፣ ብዙሕ ሰዓታት ስለ ዝስራሕ፣ ዕረፍቲ ስለ ዘየለ። ስለዚ ከምዚ ዓይነት ኣቃውማ ዘለዎ ሰብ ወታደር ክኸውን እውን ኣይክእልን እዩ ብቅዓት ናቱ። ስለዚ እዚ ወዲ እዚ ነቲ ሃገር ኣሜሪካ እውን እንተኾነ ናይ ወታደራት ፀገም፣ ናይ ኣሜሪካ ፀገም የብላን ስደተኛታት ክትእትያ። ኤውሮጳውያን ግን ምስቲ ኩሉ ዝኸድዎ ዝነበሩ መንእሰያቶም መን እዩ ወታደር ኮይኑ ኣብ በረኻታት ክሓድረልካ? ኤውሮጳዊ ክትሓስቦ እውን ኣይትኽእልን ኢኻ። እቲ ስደተኛ ድማ ከምኡ እንተኢልካ ገዲፍካ ከይድ እዩ። መሊሶም ከዓ ውላድ የብሎም፣ ገለ የብሎም። So these people are facing a severe፣ ከቢድ ዝኾነ ብድሆ እዩ ዝፅበዮም ዘሎ። እዚ ድማ እተን ሃገራት ብዓቕመን ካብ መጀመሪኡ ክሰርሓሉ ዝፀንሓ ኣብዚ እዋን እዚ ኣብ ኤውሮጳ ብኤውሮጳ ክስሕቁ እዮም ዝውዕሉ ዘለዉ። ምክንያቱ ንኻልኦት ሰባት ንነዊሕ እዋን እዮም ዝስሕቁ ነይሮም ኤውሮጳ፣ ሕጂ መስሓቅ ኩሉ ኮይኖም ኣለዉ እሳቶም ማለት እዩ። Forces that we opted for after the end of the Cold War. But getting the personnel to serve, that's a very difficult task. Is it conceivable to you that Germany could reintroduce conscription? Yes, and I think you are studying it. And from I hear from my friends, officers both in Berlin and here in Sweden, there are conversations going between German and Swedish defense officials, where the German defense officials are inquiring us about our experience of reintroducing, I would say, reintroduce it in a very limited So እንታይ ይብለኩም ኣሎ? እንታይ ኢላ ሓቲታታ? ብናትካ ኣተሓሳስባሲ ጀርመንሲ ነዚ ግዱድ ዕስክርና ከተታእትዎ ኢልክ ትሓስብ ዶ ኢላቶስ? እወ ተፅንዖ ኣላ። ግድን እምበር ካበይ ዳ ከምፁ ሰራዊት ክገብሩ ተኮይኖም ሰብ ካበይ ከምፁ? ስለዚ እቲ ንሪኦ ዘለና ኩነታት ንኩለን ሃገራት ዝቐይር ምዃኑ ከምቲ ኣብ ስዊድን ዘሎ ኣብ ጀርመን ኣብ ካልኦት ሃገራት እውን ቀጥታ ከምኡ ካበይ ዳ ካብ ፋብሪካ ዶ ክሰርሑ ኮይኖም ሰብ ግድን እዮም ካብቲ ዘለዎ መንእሰይ ክገብሩ። እዚ ከዓ ነቲ ኩነታት ናበይ ገፁ ከም ዝወስዶ። እዚ ኩሉ ዝግበር ዘሎ ግን ካልእ መፍትሒ ስለ ዘየለ ድዩ ንዝብል ሕቶ እስከ እዚኣ ንስማዕ። ደሓን የላን ኣብዚኣ፣ ኣልገባያ ከምፃልኩም ክፍትን እየ። amount of numbers, but still the principle of conscript. It's only about 8,000 that are being called up currently. And one of the limitations is where we just don't have officers to educate all these young people that we would want to recruit through an expanded conscript system. So I think Germany is looking at the Swedish experience. It became very clear to anyone paying attention several months ago that Ukraine cannot win its war against Russia. The Ukrainian military will not be able, even with Western So ብዙሕ ዘረባ ከም ዝዝረብ ዩክሬን ንራሻ ክስዕራ ኣይትኽእልን ኢኻ፣ ክንዲ ምንታይ ገንዘብ ሂብካያ? እሞ ዘይትስዕራ እንተኾይና ዳ እንታይ ክግበር ነይርዎ ንዝብል ከ፣ እስከ ክምለስ ኢና። Is it working? Something is not right. Sometimes this happens, sorry. Anyway, እዚኣ ከርእየኩም ክኽእል ኣለኒ because it's important. ብዙሕ ግዜ ጠማዚዞም ስለ ዝወስድዎ ዘለዉ it's important እቲ reality ሰብ ክፈልጦ ዘለዎ ክፈልጦ ኣለዎ ዝብል እምነት ኣለኒ። So let's start with this one. Became very clear to anyone paying attention several months ago that Ukraine cannot win its war against Russia. The Ukrainian military will not be able, even with Western backing, hundreds of billions of dollars of it, to expel the Russian military from parts of eastern Ukraine. Ukraine doesn't have the industrial capacity, neither does NATO. So ክንዲ ምንታይ ሓጊዝካያ ንዩክሬን ክትዕወት ኣይትኽእልን እያ ምስ ራሻ። ኣከንዲ ከምኡ ነቲ መንገዲ ሰላም፣ ፑቲን ድማ ምስ ታክር ኣብ ዝገበሮ ኢንተርቪው ንዘተ ሰላም ሬዲነስ ከም ዘለዎ፣ ዘተ ክገብር ከም ዝደሊ ሓቢሩ ነይሩ። ኤውሮጳን ኣሜሪካን ግን ክንስዕር ኣለና ዝብል ጽላለ ኣበይ ይወስዶም ኣሎ? It's a very, very dangerous world that we are living. እዚ ከምዚ ኢሉ እናሃለዎ ከሎ ቻይና ከ እንታይ ይገብሩ ኣለዉ? They are investing in their infrastructure። ወታደራዊ ዓቕሞም ጎኒ ጎኑ ኩሉ ባላንስድ ገይሮም ዝኸዱ ዝነበሩ ሃገራት ሎሚ ኣሜሪካ ናብ ምጥፋሽ ክትከይድ ከላ ቻይና ድማ ፓወርፉል እናኾነት ትመፅእ ኣላ። Of course ሚድያ ናይ ኤውሮጳ፣ ምዕራባዊ ሚድያ ቻይና ትጠፍእ ኣላ፣ ትጥፍሽ ኣላ እዩ ዝብለካ ዘሎ። Look at this, this is China. This is insane. Wow. So anyway, እቲ ትሪእዎ ዘለኹም ቻይና is ብርቱዕ ዝኾነ ምንቅስቃስ ወይ ከዓ ለውጢ ኣብ ትገብረሉ ዘላ ደረጃ እዩ ዘሎ። እዚ ከምዚ ኢንፍራስትራክቸር ኣብ ምህናፅ ስለ ዘላ ብሕስድናን ብፍርህን ስለ ዝሞቱ ዘለዉ፣ ካብዚ ዝተበገሰ እዩ እቲ ራዕዲ ናይ ኣሜሪካ ንቻይና። ሓሙሽተ ነፈርቲ መራኽብ ኩናት፣ ነፈርቲ ኩናት ዝሓዛ መራኽብ ዓበይቲ ገይራ ተፅዕኖን ሽግርን ክትፈጥረላ ትፍትን ኣላ። ቻይና ግን ባላንሲንግ ወታደራዊ ዓቕማ ከምኡ እውን ኣብ ቴክኖሎጂ ኢንቨስት እናገበረ ስለ ትኸይድ ዘላ this kind of cities are reality ኣብ ቻይና ማለት እዩ። ንመለስ ናብ ኤርትራ ብዓቕምና። ብዛዕባ ሃገራዊ ኣገልግሎት ብዙሕ ሕማቕ ተዘሪቡ እዩ። Listen now ኣብዚኣ ፕሊስ ላይክ ግበሩ፣ እዛ ኢንተርቪው እዚኣ ስምዕዋ። ንእሽተይ ክፋል ክንሰምዕ ኢና ኣብዚኣ። ሰንሰለት መደባት ሃገራዊ ኣገልግሎት ቅድምን ድሕሪ ናጽነት ምስቲ ኣጀማምራ ናይ መደብ ሃገራዊ ኣገልግሎት ኣተኣሳሲርካ እስቲ ታሪኻዊ ምትእስሳሩ ሓፈሻዊ መብርሂ ትህበና እሞ ናብቲ ካልእ ሕቶታትና ክንስዕብ። ሃገራዊ ኣገልግሎት ከምዚ ድሕሪ ናጽነት ዝመጸ ኣተሓሳስባ እሞ ብፍላይ ከኣ ምስ ምክልኻል ናይ ሃገር ተኣሳሰረ ኣምሲልካ ምርድኡ ካብ መቓን ወጻኢ ኢኻ ትሪኦ ዘለኻ ማለት እዩ። ሃገራዊ ኣገልግሎት ኣብ ቅድሚ ናጽነት ኣብ ሓርነታዊ ቃልሲ ሃገራዊ ኣገልግሎት እዩ። ኩሉ ሰብ ንሃገሩ ከገልግል ኢሉ እዩ ተሰሊፉ። ዝተኸፍለ መስዋእቲ፣ ኩሉ ዓይነት ድኻማት፣ ኩሉ ዓይነት ብድሆታት ብሃገራዊ ኣገልግሎት ኩሉ ሰብ ንሃገሩ ብተወፋይነት ናጻ ሃገር ንምምጻእሲ ኣገልግሎት እዩ ነይሩ። ምስ ግዜ መድረኽ እናቐየረ፣ እናሓየለ፣ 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 እናተነጸረ ኣብ ሓደ ዕላማ በጺሑ። ሃገር ናይ ምዃን፣ ካብ መዓስ፣ ብኸመይ መንገዲ፣ ሃገር ማለት እንታይ እዩ፣ ንሃገር ምፍታው፣ ንሃገር ምግልጋል እንታይ ማለት እዩ ዝበሃሉ ነንበይኖም ሕቶታት ኣልዒልካ ክዛረብ ይከኣል እዩ። እሱ ሕጂ ኣብ ዕሙቕ ዝበለ ድሕረ ባይታ እውን ኣቲኻ ክትዛረብ ትኽእል ኣለካ። 91 ሓደ መድረኽ ወይ ናይ ሓደ መድረኽ ዕላማ ተፈጺሙ ኣብኡ ድዩ ዝውዳእ? ሃገር ከም ሃገር ከም ኣምር እንድሕር ትሪኣ ኣለኻ ኮይንካ ካብ ክትፍጠር ዝጀመረትሉ እዋን ኢልካ ክሳብ ክውን ዝኾነትሉ ብናይ ዘመን ኣቆጻጽራ ናይ ህላወ ሃገራት ድሕሪኡ እዚ ነዊሕ ናይ መዋእላት ናይ ወለዶታት ናይ መድረኻት መስርሕ ስለ ዝኾነ ኣብ እዋን ናጽነት ሓደ ዕማም ናይ ሃገራዊ ኣገልግሎት ተፈጺሙ። ድሕሪኡ ዝመጽእ ኣብ ናይ ህንጸት ሃገር ዝህሉ ሃገራዊ ኣገልግሎት እዩ። ሓቂ እዩ፣ ብሃገራዊ ኣገልግሎት ተወፋይነት ናጻ ሃገር ኣረጋጊጽና ኣለና። ግን ሃገር ምህናጽ ይኸብድ። ሃገር ምህናጽ ይኸብድ። ምናልባት ብዓይነት ናይ መስዋእቲ፣ ናይ ዝኽፈል ህይወት ክብደት ናይቲ ብድሆታት ናይ ሓርነታዊ ቃልሲ ኣኽቢድካ ክረአ ይከኣል ይኸውን። ሃገር ምህናፅ ግን ይኸብድ ካብ ምቅላስ። ኣብቲ እዋን ሓርነታዊ ቃልሲ ዝነበረ ናይ ነፍሲ ወከፍ ዜጋ ሓያል መንፈስ ተወፋይነት የለን። እዛ ሃገር እዚኣ ናፃ ተኸይኮነት ደቂሰ ኣይሓድርን እየ፣ ኣይዓርፍን እየ ኢሉ ሙሉእ ኣእምሮኡን ሕልንኡን ናብኡ ዘቐነየ ሰብ ተኣምራት ክገብር ይኽእል እዩ። ሙሉእ ህዝቢ ክስለፈሉ ከሎ ከዓ ናይቲ ሙሉእ ህዝቢ ድምር ሓይሊ መወዳእታ ይብሉን። ከምኡ ስለ ዝኾነ እዩ ነቲ ኢኩዌሽን፣ ነቲ ምዕሪት ክቀያይሮ ክኢሉ። ዘይተወደነ ምዕሪት ወይ ኢኩዌሽን ብኸመይ ክቕይሮ ክኢሉ? ጠበንጃ ስለ ዝነበረ፣ መድፍዕ ስለ ዝነበረ፣ ቴክኖሎጂ ስለ ዝነበረ፣ ጸጋታት ስለ ዝነበረ ኣይኮነን። ሓይሊ ናይቲ ሰብ እዩ ቀይርዎ። ገብር እየ፣ ሓራ ክኸውን እየ፣ ክንድዚ ዝኣክል ሰራዊት፣ ክንድዚ ዝኣክል ሓይሊ፣ ክንድዚ ዝኣክል ተጻብኦ ብዓለም ደረጃ ንዑ ክምክት እየ ክብል ከሎ እቲ ሰብ ሓይሉ ናብኡ እዩ ዝመጽእ። ሕጂ ብኡ ኢኻ ትሪኦ እቲ ምኽባድን ዘይምኽባድን ብኡ እዩ ዝመጽእ። ስለዚ ሓሊፍናዮ፣ ምኽንያቱ ደሚርካ ተሪኢኻዮ ዕለት ብዕለት ክንደይ ሰዓት ዝሰርሕ ነይሩ ሰብ፣ ክንደይ ሰዓት ኣእምሮኡ ናብ ሃገሩ ነይሩ፣ ብቀት ናይ ዓቕሙ፣ ናይ ግዜኡ፣ ናይ ረሃፁ፣ ናይ ድኻሙ፣ ናይ ህይወቱ ከይበለ ክሰርሕ እንድሕር ጀሚሩ ተራቢሑ ማለት እዩ። ሓደ ሰብ 100 ኮይኑ ማለት እዩ። ሓደ ሰብ እንድሕር ከምኡ ዘይብሉ ኮይኑ ፍርቂ እውን ክኸውን ይኽእል እዩ። ሕጂ ሓደ ሰብ እንድሕር ተራቢሑ፣ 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 ተራቢሑ ድምር ናይ ኩሉ ህዝቢ ኣገልግሎት እንታይ ሓይሊ ክኸውን ኣብ መወዳእታ ኢልካ ሕሰብ። ሕጂ ምስናይ ክብደቱ ምስቲ መስዋእቲ ዝነበረ ብዝሒ ናይ ተሰውአ ሰብ፣ ብዝሒ ናይ ተወግአ፣ ተኸስረ ሰብ ተሪኢኻዮ ከቢድ ክመስል ይኽእል ይኸውን፣ ግን ናጽነት ከ፣ ድሕሪ ናጽነት ከ ልኡላውነት ሃገር ምህናጽ ከ እንታይ እንድሕር ኢልካኒ መኽበዲ ስለ ዝኾነ እምበኣር ብሓፈሻዊ መረዳእታ ጥራይ ክንከይድ ኣይንኽእልን ኢና። እወ ናጽነት ከም ዝኸብደና ፈሊጥና ኣለና። ሃገር ምህናጽ ቀሊል ነገር ኣይኮነን። ንሃገር ደረጃ ብምሉኡ ናይ ብሓቂ ልኡላዊት ናጻ ምዕብልቲ ሃገር እያ ክትበሃል ምእንቲ ክንደይ ዝኣክል ትሕተ ቅርጺ ከድልያ እዩ። ጽርግያታት፣ መስመር ባቡር፣ ጸዓት፣ ናይ ማይ ኣገልግሎት፣ ማሕበራዊ ኣገልግሎታት፣ ትምህርቲ፣ ጥዕና፣ ሓደ ብሓደ ኢልካ ጽላት ብጽላት፣ ጽላት ብጽላት ኢንዱስትሪ እንድሕር ጸብጺብካ ከም ሕልና ከም ድልየት ሓደ ብሓደ ዘርዚርካ ከተቐምጦ ትኽእል ኢኻ። ብኸመይ መንገዲ ከተተግብሮ ትኽእል፣ ብኸመይ መንገዲ ንዑ ከተረጋግጾ ትኽእል፣ እዚ ኩሉ ከበድቲ ዕማማት ከተተግብር ምስ ድሩት ባህርያዊ ጸጋታት ናይቲ ሃገር ምስ ሓያል ህዝቢ እንታይ ክግበር ይከኣል? ነዚኦም ኣሳንዩ ጠሚሩ ነቲ ብድሆታት ንምምካት ሕግዘካ ኣረኣእያ ጥራይ ዘይኮነ ኣወዳድባ ክህልወካ ክእል ኣለዎ። ስለዚ ኣብቲ ጥሙር ናይ ሃገር ምህናጽ ወይ ናይ ህንጸት ሃገር መደባት ሃገራዊ ኣገልግሎት ክኣቱ ክእል ኣለዎ። ሃገር ምህናጽ ዝበሃል ከቢድ እዩ። ከቢድ ስለ ዝኾነ ከምቲ ናይ ቀደም ሓርነታዊ ቃልሲ ተወዲብና ዝተዓወትናሉ ዕማማት ወይ ተልእኾ ነዚ እውን ክንዕወተሉ ምእንቲ በብዝመፀ ብፍኑው ክንዲ ንኸይድ ብውዱብ ክንሰርሓሉ ክንክእል ኣለና። መሰረቱ ሃገር ምህናፅ ክበሃል ከሎ ብኩሉ መልክዓቱ ቁጠባዊ፣ ባህላዊ፣ ማሕበራዊ፣ ፖለቲካዊ፣ ድሕነታዊ ድላይካ ኢልካ ክትሰምዮ ትኽእል ኢኻ። ነዚ ዝተፈላለየ መኣዝናት፣ ዝተፈላለየ ግንባራት ዘለዎ ህንፀት ንዕኡ ክትምክት እንድሕር ኮይንካ ውዳበ ክህልወካ ክእል ኣለዎ። ካብኡ ናብኡ ከዓ እቲ ሓድሽ ወለዶ ነዚ ሓላፍነት እዚ ክስከሞ ክእል ኣለዎ። ብኸመይ መንገዲ? ኩሉ ግዜ ኣርሕቕ ኣቢልካ ጠሚትካ ናትካ ዘቤታዊ ኩነታት፣ ናትካ ባዕላዊ ኩነታት ሓደ ብሓደ ትግምግም። እዝን እዝን ንገብር እየ ክትብል ከለኻ ቅድም እንታይ ዓቕሚ ኣለና፣ እንታይ ጸጋ ኣለና፣ ካበይ ተበጊስና፣ እንታይ ክንገብር ንኽእል ኢልካ ንዘሎካ ጸጋታት ኣሐይልካ ክትሰርሕ ኢኻ ትብል። ብኩሉ ባዕላዊ እዩ። ወድዓዊ ብደገ ዝብድሃካ ነገር ግን ክትግምት ኣይትኽእልን ኢኻ። ኣብ 91 ናይ 98 ናይ ዶብ ሽግር ክመፀና ክእል እዩ ዝብል ፍልጠት ነይሩና። ናይ ግዳም ተፃብኦ ክመፅእ እዩ፣ ከምዝን ከምዝን መልክዕ ክሕዝ እዩ፣ እዝን እዝን ከጋጥመና እዩ። ዝኾነ ሰብ ክፈልጦ ወይ ክግምቶ ዝኽእል እውን ኣይነበረን። እቲ ወድዓዊ ብድሆታት ወይ ወድዓዊ ኩነታት ትብሎ ብደገ ዝመፃካ ኣብ ትሕቲ ቁፅፅርካ ዘይኮነ ረቋሒታት እውን ኣብ ግምት ተእቱ። ሕጂ ናይ ልምዓት መደባት ኣውፂና ከምዚ ክንገብር ኢና ክንብል ከለና እዚ ንዘይንፈልጦ እውን ኣብ ግምት ኣእቲና ድልውነትና ከነተኣማምን ክንክእል ኣለና። ናይ ውሽጢ ዓቕምና፣ ናይ ውሽጢ ጸጋታትና፣ ድልየትና ልዕሊ ኩሉ እዩ። ብዘይብኡ ዝኾነ ነገር ክትገብር ኣይትኽእልን ኢኻ። ግን ነቲ ዘይተጸቢኻዮ ክገጥመካ ዝኽእል እውን ሕሳብካ ጌርካሉ ክትጸንሕ ክትክእል ኣለካ። ስለዚ እቲ ሃገር ሰሚዕኩሞ ዶ? ንስኻ ትሓስቦን ንስኻ ትሓልሞን ወይ ንስኻ ፕላን ተውፅኦን ጥራይ ዘይኮነስ ኣንኤክስፔክትድ ነገራት፣ ዘይትፅበዮም ዘይትሓስቦ ነገራት ሃንደበት ከጋጥሙኻ ይኽእሉ እዮም። That's exactly ኣብ ኤርትራ ዘጋጠመ ኣብ 98 ማለት እዩ። ስለዚ ወታደራዊ ዓቕሚ ኣብ ግዜ ሰላም ኮይንካ ሕማቕ ንኸየጋጥም ትዳለወሉ ኩነታት እዩ። መስዋእቲ ዝሓትት እዩ፣ ፃዕሪ ዝሓትት እዩ። But they did the right calculations። ኤውሮፓውያን ድማ ኣብዚ እዋን እዚ ኣብ ብድሆ ኣለዉ፣ ክሰግርዎ ክኾኑ ተስፋ ይገብር። ናይ ሎሚ ኣርእስቲ ኣብዚ ክውድእ። I hope ገለ ነገር ተማሂርና ክንከውን። ከም ወትሩ ላይክ ግበሩ፣ ሰፖርት ግበሩ። ናትኩም ደገፍ ነዚ ቻነል ልዑል ኣገዳስነት ኣለዎ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ጽጽቡቕ። ባንክታት ነቲ ደም ርሂፅና ዘምፀናዮ ገንዘብ ምስ ሃብናዮም ብኸመይ ከም ዝጥቀምሉ ንፈልጥ ዶ? እምበኣር ባንክታት ገንዘብ ኮፍ ኣየብሉን እዮም። ነቲ ገንዘብ ወሲዶም ንዝተሸገሩ ሰባትን ትካላትን ብምልቃሕ ዓቢ ወለድ ካብኡ ረኺቦም ይዓብዩ። ስለምንታይ ዳ እሞ ንሕና ነቲ ገንዘብና ካብ ብናፃ ንህቦም ገለ ካብኡ ወሲድና ብኡ ዘይንዓቢ? ናይ ግድን ኢኻ ከምኡ ንሓስብ። እምበኣር ናብዚ ጉዕዞ ክሕግዝ ዝኽእል ዝበልክዎ ትምህርቲ ቀሪበልኩም ኣለኹ። ንሱ ድማ ስቶክ ማርኬት ይበሃል። ብኸመይ ይሰርሕ፣ ኣበይ ይርከብ፣ እንታይ እዩ፣ እንታይ ሪስክ ኣለዎ፣ ብኸመይ ክትከዶ ኣለካ ዘርኢ ብቕልል ዝበለ ተግባራዊ ትምህርቲ፣ ኣብ መወዳእታ ድማ ዘበግሰኩም ኮርስ ተቐሪብልኩም ኣሎ እሞ ኣቲኹም ሓበሬታ ውሰዱ፣ ብኡ ቀጽሉ።